እሽሞ ደቂ ዓበይቲ ንዓኹም ዘይኾን ነገር የለ ድሞ፣ ሕጂ ኸዓ ሓደ ክልተ ሰለስተ ቅልስ ክነግረኩም። ሓደ ካብ ገጠር ዝመፀ ቆልዓ እዩ እና መቐለ ከይዱ ይፈልጥን እና ንመጀመርታ ግዜ መቐለ ይኸድ እሞ መቐለ ከይዱ 16 ቀበሌ ይኸድ እና ከምቲ ትፈልጥዎ 16 ቀበሌ መብዛሕትኡ እንዳ መስተ፣ ግሮሰሪ፣ ኮፊ ሃውስ እዩ። እና እዚ ቆልዓ ብዚ 16 ቀበሌ እናሓለፈ የንብብ። ቲታ ሃውስ ንእሽተይ ሕልፍ ይብል፣ ሰላም ሃውስ ንእሽተይ ሕልፍ ይብል፣ ዮርዳኖስ ሃውስ እና ብጣዕሚ ይገርሞ። ኣጋጣሚ ኮይኑስ እናኸደ እናሃለወ ዝኾነ ዓርኪ ይረክብ እሞ ካብኡ ምስቲ ዓርኩ ሰላምታ ምስ ተለዋወጡ ኣታ እዚ ዓርከይ ክነግረካ እኒኦ ይብሎ እሞ ካብኡ እቲ ዓርካ እሺ ዝሓወይ ገለ ኢሉ እንታይ ድዩ ኢልዎ መሲልኩም? እዞም ኣባ ሃውስ ዝበሃሉ ሰብ መቐለስ ክንደይ እዮም ወሊዶም እያ። ያው ሰብኣይን ሰበይትን ብጣዕሚ ዓበይቲ እዮም። ያው ኣብ ዓዲግራት እዮም ዝነብሩ እና ሰለስቲኦም ወሊዶም ሰለስቲኦም ከዓ ኣዲስ ኣበባ እዮም ዝቕመጡ። እና ኣብዚ ኩነታት ጦርነት ምስ ተላዓለ ያው እቶም ደቆም ኣዲስ ኣበባ ዘለዉ ማለት እዩ ተደጋጋሚ እናደወሉ ያው ሻዕብያ ዓዲግራት ክድብድብ እዩ ብዝብል ስግኣት ተደጋጋሚ ተደጋጋሚ እናደወሉ ያው በቃ ገዛ ዓፂኻ ጎረቤት ሃየልካ ምፃእ ኢሎም ያው ነቦኦም ብጣዕሚ ይርብሽዎም። ምስ ረበሽዎም ያው እቶም ኣቦኦም ከዓ ያው ምስ በዓልቲ ገዝኦም ገዝኦም ዓፅዮም ያው ንጎረቤት ሃየሎም ኣዲስ ኣበባ ይኸዱ ማለት እዩ። ኣዲስ ኣበባ ምስ ከዱ ኣዲስ ኣበባ ኣትዮም ያው እናኸዱ ማለት እዩ። እናኸዱ እናሃለዉ ኣጋጣሚ ኮይኑ ማለት እዩ ሓደ ናይ ታክሲ ረዳት እዩ። ናይ ታክሲ ረዳት ዓው ብዝበለ ድምፂ ቦሌ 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 ይብል እሞ ያው ኣጋጣሚ ኮይኑ ማለት እዩ እዞም ሰብኣይ ብቕድሚት እተን ሰበይቲ ከዓ ብድሕሪት እየን ነይረን። እዞም ሰብኣይ እዛ ድምፂ ስምዕ ምስ ኣበልዋ ማለት እዩ ናብ በዓልቲ ገዝኦም ምልስ ኢሎም ኣቲ ሰበይቲ ንብረት ክጥርንፉ ቦሎ ቦሎ ጀሚሮም እኒኦ እያ ኢሎማ ማለት እዩ። እሺ፣ እዛ ናይ መጨረሻ ያው ሓንቲ ሳልሰይቲ ቀልዲ ማለት እዩ። ኣብ ከተማ ዓዲግራት ሓንቲ ዳስዋ ዳመስተ ዝገብራ ማማ ወጣ ትበሃል ዓባይ ሰበይቲ ኣለዋ። እና ስወን ብጣዕሚ እዩ ሓያል። ኣለ ዝተባህለ ሰብኣይ ሸውዓተ ሸሞንተ ይሰቲ፣ ካብኡ ብጣዕሚ ይሰክር። እና ሓደ መዓልቲ እዩ ቅድሚ እዚ ኣትዩ ዘይፈልጥ ሓደ መንእሰይ ናብቲ ዳስዋ ይኣቱ እሞ ኮፍ ኢሉ ይሰቲ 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 እናሰተየ 29 ዋንጫ ወፂኡ። 29 ዋንጫ ምስ ወፀ እተን ሰበይቲ ብጣዕሚ ይገርመን። ብጣዕሚ ይገርመን እሞ እንታይ እዩ እዚ? ኣይሰክር፣ ሃተፍተፈ ይብል፣ ሽንቲ ቤት ይኸተሎ ሰንከልከለ ይብል ኢለን ብጣዕሚ እናገረመ መኣዝ እዩ ዝወፀለይ እናበላ ኣጋጣሚ ሓደ ብደገ መፂኡ ማለት እዩ። ማማ ወጣሽ ኢሉ ጀሪካን ሒዙ እኒኦ። ማማ ወጣሽ ኢሉ ኣበይ ትብሎ ኣለዋስ ናብዚኣ እማ 30 ዋንጫ ግበራለይ ኢልወን። ካብኡ እሰን ከዓ ንዓሲ ዝወደኤቶ ኢለንኦ። እቱ ምስ በለስ ናብቲ ወዲ እናመላኸታ ኮይነን ሓንቲ ዋንጫ ጋብዞ እሞ ሒዝካዮ ኢለን። ናብዚ